ازي عدمنا ازي مسحاتنا ناموت كن كيدمو تبدحريو زخون ناي زلعالم فردي خنقبل املاخ نزي اي مدبنا املاخ منتي كابز فردي زخن مولق الو نودو نام بدري ليخو بتحد ودو زعمل زبلو كله ناي زلعالم هيوت من تخركب دا امبر من تخيطف ازي نودو بجا كسعزب كسع خندزي نعلم افكرا يزبلنا املاخ نسب زلو حاليوت فقرين طرحيو نسب زلو ነገር እግዚአብሔር በጃ محلاف نتقدم بسنكي حاتياتنا بسنكي ابسانا زتغبر حاتيات كله يحلف كحدق زخل نا يسوع كريستوس اموت اب مسقل مماتن بجانتن طراي سمعتنا وقدامنت كاب እግዚአብሔር አቦናን ካብ ጎይታና ኢየሱስ ክርስቶስ ጸጋን ሰላምን ንዓኻትኩም እዚ በክፍለ አገልግሎት ወንጌል ረሕቦት ቤተክርስቲያን ኣብ ቫንኮቨር ካናዳ በትግርኛ ዝዳሎ ፈነው መደብ ወንጌል ንኹሉ እጅያ ተማዓት ምድሓን እጅያ سلام أملاك نخلكم يكون أبرحقن أبكربان نزمد بزي تكتاتلو زلكم كورات تكتاتل تزمدبنا زمد بزي برحبوت بيت كريستيان فانكوفر زدالو ناي ونجيل نخلو مدبناي لما عند دما أبكدميهم كوينا حنتي مصحف قدوس زلو زانتا كم ببلكمن كاوخ أنا ونجيل حساب ككافلكمني أبكدميهم دويدا زلكم بتسمونا كمتكتاتلين تسفا اندا غبركو نتا زانتا جمره إذا زانتا أب وانجيل يوحنس معرف شمونت اتركب زانتا كوينا حدا معلتي حنت بعلت حدار سبيتي كاب حدارا وصائي مسكال سباي أب زموت أب زنبرت لؤوان أب تختما زنبرو مرحت هايمانوتن قناعاتن كلهم بتتصانات أنوا سلز صنحو إيد بإيد أب أبس أرخب وامو حيزوم وا أفتي قدوس بحال سفران أي تختما بموساد بدار بأمنين قطوا تداليوم أمان أب دوام حيزوم نخقت الوا أبز وسنلو مومنت قال توسخي حساب أبرئسهم متى سدما بزي كذا سبيتي بزا حجي رخيبنا يازلنا فردي قال سب تتلالفنا كنحزون نخل سب أي اللودو بزبل حساب يسوس زبها لسب أي ذكروا سواء ممهر نايتا ختما مخانو مخا محرت صدقي أملاخ يسبخ سلزنا برا مستناتهم تمرتي ناي فردن خالق نجارن كأزي سامع كوينوس لازم سلام نعو بزه نجار زخ تقلالفو بمحساب نزا سبيتي زي أنا بيسوس كريستوس حيزوم ما متيم زا سبيتي متشم زوم حاتيات بزح زلهم سبات كوا زي نحفواس تي فتيمو حاتيات زي ولو نتصوه ممهر قدا كنديناي زي نحفا إلى بمحساب بزح أبلبا كمز تربتأتن كمز فرحتن زت أراتر أيكونن ساتهم دما زي سب أيزي انتي كون كفردايو محرديو خبر الله ويس كمت موسيز عززو بدار بأمني نختمود كفردايو بزبل كلتا ما انت حساب بمترطار بزربا نخت الفو ناو خمس مصو يتزانتا زنببلنا مصحف قدوس بزعبا خمس عينت قبري كتقبر استرخبت سبيتي እግዚአብሔር አምላክ በሙሴ አቢሉን ህዝቡ ዘሃቦም ሕጊ ንጹርዩ ምስ እቲ መጽሐፍ ከም ዝብለና ኣብ ዘዳግም ፈራዕ ምዕራፍ 22 ፍቅድ 22 ተዳንቢብና ሰብአይ ምስ ምርዑቲ ሰበይቲ ደቂሱ እንተ ተረኸበ
እቲ ምስታ ሰበይቲ ዝደቀሰ ሰብኣይን እታ ሰበይትን ክልቲኦም ይሙቱ ነቲ ክፉእ ካብ እስራኤል ኣርሕቆ ብምባል እግዚአብሔር ንሙሴ ዝሃቦ ተሪር ሕጊ ከም ዘሎ ፍጹምዮም ኩሎም ይፈልጡ እዮም እዚ ጥራይ ግን ኣይኮነን ጎይታ ኢየሱስ ክርስቶስ ብዛዕባ ርእሱ ክዛረብ ከሎ ናብዚ ምድሪ እዚ ኣነ ነቲ ናይ እግዚአብሔር ሕጊ ክፍጽሞ ዳ እምበር ክስዕሮ ኣይመጻኹን ኢሉ ኣቐዲሙ ስለ ዝተዛረበ ነዚ ፍርዲ እዚ ክፍጽሞ ከም ዝኾኑ ዘጠራጥር ኣይነበረን ስለዚ እዛ ሰበይቲ እዚ ኣብ ሓደ ከቢድ ወጥሪ እያ ዝነበረት ጎይታ ኢየሱስ ክርስቶስ ኣብ ርእሲ እዚ ኣብ ሓጢኣት ንምርኣይ ዓይንቱ ንጹሃት እየን ንሱ ወዲ ኣምላኽ ስለ ዝኾነ ንሓጢኣት ንምርኣይ ዓይንቱ ንጹሃት ከም ምዃና ዘጠራጥር ኣይኮነን እንተኾነ ግና ጎይታ ኢየሱስ ክርስቶስ ክዛረቦም ከሎ ነዞም ሰባት እዚኣቶም ካባኻትኩም ሓጢኣት ዘይብሉ ሰብ ንሱ ቅድም እምኒ የውድቐላ ብምባል ካልእ በዳሃይ ሕቶ የቕርበሎም እሞ ነዚ ሕቶ እዚ ክምልስዎ ብጣዕሚ ስለ ዘሸገሮም እቲ ኣባእዶም ዝነበረ ኣእማን ነናብ ምድሪ ገገዲፎም ካፍቲ ቤት እቲ ኩሎም ከም ዝወፁ እዩ መጽሓፍ ቅዱስ ዝነግረና ቅድሚ ናፍቲ ቀፂሉ ዘሎ ዛንታ መኻደይ ነቲ ቃል ኣምላኽ ከም ዘለዎ ካብ ዮሐንስ ምዕራፍ 8 ፍቕዲ 1 ብሓደ ኮይና ከነንብቦ ኢና ከምዚ ከዓ ይብል ኢየሱስ ግና ናብ ደብረ ዘይቲ ከደ ምድሪ ምስ ወግሐ አንጊሁ ከም ብሓድሽ ናብ ቤት መቕደስ መጸ ብዘሎ ህዝቡን ናብኡ መጸ ተቐሚጡ ከዓ ይምህሮም ነበረ ጸሓፍትን ፈሪሳውያን ድማ ኣብ ዝሙት እተረኸበት ሰበይቲ ናብኡ ኣምጺኦም ኣብ ማእከል ደው ኣቢሎም መምህር እዛ ሰበይቲ እዚኣ ክትዝሙ ከላ ተትሒዛ ከምዚኣ ዝበለት ከዓ ብዳርባ እምኒ ክትመውት ሙሴ ብሕጊ ኣዚዙና ኣሎ ንሳኸ ብዛዕባኣ እንታይ ትብል በልዎ መክሰሲ ምእንቲ ክረኽብሉ ኢሎም እዚ ኢሎም ፈተንዎ ኢየሱስ ከዓ ደኒኑ በጻብዑ ኣብ ምድሪ ጸሓፈ ደጋጊሞም መስሓተትዎ ከዓ ቅንዕ ኢሉ ካባኻትኩም ሓጢኣት ዘይብሉ ንሱ ቅድም እምኒ የውድቐላ በሎም ከም ብሓድሽ ከዓ ደኒኑ ኣብ ምድሪ ጸሓፈ ንሳቶም ግና እዚ ምስ ሰምዑ ብሕልናኦም ተረትዑ እሞ ካብ ዓበይቶም ጀሚሮም ክሳዕቶም ዳሕሮት ኩሎም በብሓደ ወፁ ኢየሱስ ምስታ ኣብ ማእከል ደው ኢላ ዘላ ሰበይቲ በይኑ ተረፈ ኢየሱስ ከዓ ቅንዕ ኢሉ ብዘይ እታ ሰበይቲ ሓደ እኳ ከም ዘየልቦ ምስ ረኣየ ኣቲ ሰበይቲ እቶም ከሰስቲ ክድኣ ኣበይ ኣለዉ ዝፈርደክ ዶ የልቦን በላ ንሳ ከዓ ሓደ እኳ ጎይታይ በለቶም ሽዑ ኢየሱስ ኣነ ብርሃን ዓለም እየ እቲ ዝስዕበኒ ከዓ ብርሃን ህይወት ክረክብ እምበር ብጸልማት ኣይክኸይድን እዩ ኢሉ ከም ብሓድሽ ተዛረቦም እምበኣር ኣብዝ ታሪክ ስንሪኦ ክልቲኣቶም ዘይተጸበይዎ እታ ሰበይቲ ዘይተጸበየቶ እቶም ከሰስታ ዘይተጸበይዎ ሓደ ሓድሽ ዘገርም ነገር እዩ ተፈጺሙ ጎይታ ኢየሱስ ክርስቶስ ካባኻትኩም ሓጢኣት ዘይብሉ ቅድም እምኒ የውድቐላ ብምባል ሓደ ዓብይ ሓቂ ይገሊጽሎም ከምቲ መጽሓፍ ቅዱስ ዓይንቱ ሓጢኣት ንምርኣይ ንጹሃት እየን ዝብሎ ሓጢኣት እታ ሰበይቲ ጥራይ ዘይኮነስ ሓጢኣቶም ኩሎም ከሰስታ ንምርኣይ ዓይንቱ ንጹሃት ስለ ዝኾና ኣብ ነፍሲ ወከፍ ከሳሲ ዝነበረ ሓጢኣት ጎይታ ኢየሱስ ክርስቶስ ኣጸቢቑ ይፈልጦ ስለ ዝነበረ ምፍራድ እንተደኣ ኮይኑስ እዛ ሰበይቲ ጥራይ ኣይኮነትን ትፍረድ ምፍራድ እንተደኣ ኮይኑስ ኩሎም እቶም ከሰስታን ኮላይ ከም ዝፍረዱ ምእንቲ ኸሪኦም ኢሉ እዩ እዚ ዝበሎ ኩላቶም እዚ ከምዃኑ ሓቂ ስለ ዝፈለጡ ድማ ኣእማኖም ኣብ መሬት ኣውዲቖም እዮም ኩሎም ወፂኦም እምበኣር እዛ ሰበይቲ እዚኣ ኣብ ቅድሚ እቲ ክፈርዳ ምሉእ ስልጣን ዘለዎ እሞ ከዓ ኣብ ኢዱ ኣብ ህይወቱን ኣብ ናብሩን ወላ ሓንቲ ሓጢኣት ዘይተረኽቦ ጎይታ ኢየሱስ ክርስቶስ እያ ፊት ንፊት ተረኺባ መጽሓፍ ቅዱስ እንታይ ዝብለና እግዚአብሔር ንሱ ሓጋግ ሕግና እዩ እግዚአብሔር ንሱ ፈራዲና እዩ ይብል እግዚአብሔር ይመስገን ስለዚ እግዚአብሔር እዩ ሓጋግ ሕጊ ንሱ ከዓ እዩ ፈራዲ ስለዚ ናይ እግዚአብሔር ፍርዲ ንደቂ ሰብ ዘበለ እንታይ እዩ መጽሓፍ ቅዱስ ክዛረበና ከሎ ኣብ ሮሜ ምዕራፍ 3 ፍቕዲ 9 ከምዚ ይብለና ኣይሁድ ኮነ ወይስ ጥርኣውያን ኩላቶም ትሕቲ ሓጢኣት ምዃኖም ቅድም ከሲስና ኣሎና ከምኡውን ተጻሒፉ ኣሎ ሓደ እኳ ጻድቕ የልቦን ሓደ እኳ ዘስተብህል የልቦን ሓደ እኳ ንኣምላኽ ዝደልዮ የልቦን ኩላቶም ዘንበሉ ኩላቶም ሓቢሮም ዘይጠቕሙ ኾኑ ጽቡቕ ዝገብር የልቦን ሓደ እኳ የልቦን ጉሮሮም ክፉት መቓብር እዩ ብልሳውንቶም ይጥብሩ ኣብ ትሕቲ ከናፍሮም ሕዚ መንደልተሎ ኣፎም መርገምን ምርን ምሉእ እዩ ኣእጋሮም ንምፍሳስ ደም ቅልጡፍ እዩ ኣብ መንገዶም ጥፍኣትን ጸበባን ኣሎ ንመንገዲ ሰላም ከዓ ኣይፈልጥዋን እዮም ኣብ ቅድሚ ዓይንቶም ፍርሃት ኣምላኽ
يلبون بمبال كلاتهم حبيرهم زي تقمو كونو بزبل قال نسب زرئي زبله كله خب ادم نزمت زبله كله اب تحت حقيات ايو زعصو سلازم بار فردين تدا خوينوسي كل سبي فردي زغبو مصحف قدس كانه زحقسي دغاغيمو ايو زفلط انامل كلهم حقيهم كبر املاح سينوم يبلنا املاح استمسكن يكون سلازي اب قدم እግዚአብሔር ጻድቅ ዝብል ከይት ካፍርዲ خمولق ዝغل ولا حدا ሰብ የልቦን እቲ ኣብ ዝሙት ዝተረኸበ ይኹን ወይስ እቲ ንእግዚአብሔር ሕጊ ቀናኤ ዝበሃል ዝብል ፈሪሳዊ ይኹን ኩሎም ኣብ ትሕቲ ሕጊ ከም ዝተዓፀውን ካብ ሕጊ እግዚአብሔር ካብ ናይ እግዚአብሔር ፍርዲ ዘምልጥ ወላ ሓደ ከም ዘይልቦን መጽሓፍ ቅዱስ እዩ ዝነግረና ኣምላኽ ድማ ንሰብ ዘበለ ብምሉእ ኃጢአት ገይሩ እሞ ንእግዚአብሔር በድሉ እሞ ነቲ ሕጊ እግዚአብሔር ተመሓላሊፉ እሞ ንኹሉ ሰብ ኣብ ትሕቲ ፍርዲ ዓፂዩ ክኹንኖ እሞ እግዚአብሔር ከጥፍኦ ብሞት ከቀጽዖ እግዚአብሔር ሙሉ መሰል ዘለዎ አምላኽ እዩ ግና እግዚአብሔር ኮሞዲ ገይሩ ንወዱን ኢየሱስ ክርስቶስ ናብ ዝምድር ክሰዶ ኸሎ ነቶም በኃጢአት ዝገበሩ ሰባት ብሙሉኦም ከጥፍኦም ዲዩ መጥዩ ከምኡን ተትኸውን እግዚአብሔር ካብ ሰማያት ናብ ምድሪ ሰብ ኮይኑ መምጻእ ኣይድልዮን ነይሩ እንተኾነ ግና ጎይታ ኢየሱስ ክርስቶስ ናብ ምድሪ ክመጽእ ኸሎ ንፍርዲ ዘይኮነስ ኢየሱስ ክርስቶስ ናብ ምድሪ ክመጽእ ኸሎ ንምድሓን እዩ መጽኡ ከምዚ ይብለና መጽሓፍ ቅዱስ ዮሐንስ ምዕራፍ 3 ፍቕዲ 17 ኣምላኽ ንወዱ ዓለም ብኡ ክድሕን እምበር ንዓለም ክፈርዳስ ኣይለኣኹን ብኡ ንዝኣምን ኣይፍረዶን ነቲ ዘይኣምን ግና ብስም ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ እቲ ፍርዲ እዚዩ ብርሃን ናብ ዓለም መጸ ሰብ ግና ግብሮም ክፉ እሞ ካብ ብርሃንሲ ጸልማት ፈተው ይብለና ወሲኹ ከምዚ ይብል ክፉ ዝገብር ዘበለ ብርሃን ይጸልይ እሞ እቲ ግብሩ ምእንቲ ኸይዝለፍሲ ናብ ብርሃን ኣይመጽን እዩ እቲ ሓቂ ዝገብር ግና ኣምላኽ በኣምላኽ እተገብረ እሞ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ ይብለና ስለዚ መጽሓፍ ቅዱስ እንታይ ዝብል ዘሎ ኣምላኽ ንወዱ ናብ ምድሪ ክልእኾ ኸሎስ ንዓለም ብኣኡ ክድሕን ደኣምበር ምእንቲ ክፈርዳ ኢሉ ኣይኮነን መጽኡ كما يجري يبادحين واقويت يسوع كريستوس نعلم أنت دعينا متحف قدوس أقدموا أب إساياس معرف 53 قويت يسوع كريستوس قدمينا بدركوا ممسو فتيمو نويح عمتات እግዚአብሔር إسرائيل يكون على مولو زتسفو تسفا أزيو زنبرة السلمة بحقي نسون حمامنا صاروا نسقيناها أم نفسه عنه نحنا جنا كم التوقعين بإግዚአብሔር كم التزرف كم تقصفن كم التواردن غيرنا أقواس أرنا نسوقنا بسر جبنا قصل بسر أبسنا دما تختكته نحنا سلام ما أنتي كنركب مقطعتي نابرسو ورده نحنا ون بسمبراتو حوينا كلاتنا خم باقي تباررنا نفس وكفنا بمجدو زنبله እግዚአብሔር كا أبسا كلاتنا أبو أودو يبلنا أملاخ استمسكنه اتتعم بسرعتنا ونجيل أحواتي إزيو نحنا أبقد እግዚአብሔር أبسنياتاتنا جيجنياتاتنا عمتنياتنا خاب እግዚአብሔር دما فردد أمبر خاب እግዚአብሔር محرت زقبأنا سبات أيكوننا إذا سبيتي فردي دا أمبر محرت أيقبلان أيقباني قويتا يسوس كنا أنت سبيتي اتم كسس تخدا أبي اللو زفرد كدو ولا حدا يلبون زخس كدو ولا حدا يلبون مسبلا حدا كوا قويتا مسبلته أنا أي فردكني دقيم أي تبدلي له خفان واخلو نزنا جرزي سلز فلتي ممسيو قويتا يسوس كريستوس حقيقتنا إذا سبيتي زي أن حقيقت كلهم تم كسستا بدحريت زنبرون ناي كلهم أبرؤسو سلز عنه عدا كله سب سلز خفلة دا أمبر بخمو محرات كجبر سلز فتوت رايكونه ما نمسب نسب محرات كجبر له أيكلني نتي فردي نايتهم سبات أبرؤسو زتصورة أكن دخلتنا بجاز خدا قويتا يسوس كريستوس جنا نسو نفردنا كله يحلف كحدقو نحقيقتنا كله يحلف كحدقو مو أكن دفردي هيوت أكن دموت نايزد عالم هيوت نخبرنا نسو بقع اتبسرات وانجيل لما أزيو لومي أبقدمي እግዚአብሔር دو اندرا إلنا أدونا نحادي وينا هنكون نتستوهبنا محرت بقويتا يسوس كريستوس نخنقبل لومي እግዚአብሔር نزيز أوعيت زيو تسوعنا أنا أبسنيا أيوان اسخا تقبلني أبزبلني أقبلنا خيري لبنا رتعنا كم توم كسستي أماننا وديقنا تراين الحريت انت تملسنا قد محرت نعوم أي تقبلون اتا أبقدمي ودو زبلت مو قويتاي ولا حدا خصاصتي بلين حجي أنا نسخان طرحنا تريفنا زلنا لومي خا محرت دينلو زبلت بقولو أكلاتان بقولو ጭንቀታን محرت كم تدلي تفلت نبرت سبيت ግን محرت يا زت تقبلت كاب كلهم زحيش يبلان كاب كلهم تحيش نيران تتخون كلهم قتلوا أيمتون نيرو
ካብ ኩሎም ዝሓሸ ሓንቲ ነገር ጥራሕ እዩ ንሱኻ ኣብ ቅድሚቲ ንሓጢያታ ይቕረ ክብል ዝኽእል ጎይታ ኢየሱስ ክርስቶስ ደው ኢላ ምሕረት ምልማና ጥራይ እዩ እቲ ክፈርድ ዝኽእል እሱ ኸ እዩ ክምሕር ዝኽእል እሞ ኣብ ቅድሚኡ ደው ስለ ዝበለት ናይ ዘለዓለም ህይወትን ምሕረትን ከም ዝረኸበት እዩ እዚ ዛንታ እዚ ዝነግረና እምበኣር ቅዱሳን ኣሕዋተይ ሓደ ነገር ይነግረኩም ኣለኹ ጎይታ ኢየሱስ ክርስቶስ ክዛረብ ከሎ ከምኡ ኢሉ ነቲ ዛንታ ወዲዎ ሽዑ ኢየሱስ ኣነ ብርሃን ዓለም እየ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን ኢሉ ከም ብሓድሽ ተዛረቦም ይብለና ስለዚ ናይ ዓለም ብርሃን ንሱ እዩ እሱ ኸኣ ጎይታ ኢየሱስ ክርስቶስ እዩ ንጎይታ ኢየሱስ ክርስቶስ ተዳስዒብናዮ ብርሃን ክንረክብ ካብ ፍርዲ ኸነምሎቕ ናይ ዘለዓለም ህይወት ድማ ክንረክብ ኢና መጽሓፍ ቅዱስ ደጊሙ ከምዚ ይብል ኣዝዩ ደስ ዘብል ቃል ኣሎ ብዛዕባ ፍርዲ ክዛረብ ከሎ ኩሉ ሰብ ኣብ ትሕቲ ፍርዲ ኣምላኽ ከም ዝተዓፀወ ፈሊጥና ኣለና ክብል ጸኒሑ መጽሓፍ ቅዱስ መሊሱ ግና ከምዚ ይብል እምበኣርሲ ሕጂ ነቶም ብክርስቶስ ኢየሱስ ዘለው ንዓቶም ኩነኔ የብሎምን ፍርዲ የብሎምን ኣይክኹነኑን እዮም ንሞት ኣሕሊፎም ኣይክወሃቡን እዮም ይብለና መጽሓፍ ቅዱስ ስለዚ ሎሚ ጻውዒትና እዚ እዩ ዕድመና እዚ እዩ ምስ ሓጢኣትና ናብ ሞት ክንከይድ እሞ እቲ ብድሕሪኡ ዝኸውን ናይ ዘለዓለም ፍርዲ ክንቅበል ኣምላኽ ነዚ ኣይመደበናን ኣምላኽ ምእንቲ ካብዚ ፍርዲ እዚ ክንመሎቕ ኢሉ ንወዱ ናብ ምድሪ ልኢኾ በቲ ሓደ ወዱ ዝኣመነ ዘበለ ኩሉ ናይ ዘለዓለም ህይወት ምእንቲ ክረክብ ዳኣ እምበር ምእንቲ ከይጠፍእ እዚ ንወዱ በጃ ክሳዕ ዝህብ ክሳዕ ክንዲዚ ንዓለም ኣፍቀራ እዩ ዝብለና ኣምላኽ ንሰብ ዘለዎ ሓልዮት ፍቕርን ጥራሕ እዩ ንሰብ ዘለዎ ነገር እግዚኣብሔር በጃ ምሕላፍ ነቲ ቀደም ብሰንኪ ሓጢኣትና ብሰንኪ ኣበሳና ዝተገበረ ሓጢኣት ኩሉ ይሕለፍ ክሓድግ ዝኽእል ናይ ኢየሱስ ክርስቶስ ኣብ ሞት ኣብ መስቀል ሙማትን በጃነትን ጥራይ ስለዚ ኣሕዋተይ ጸኒልኩም ስለ ሰማዕኹኒ እንዳመስገንኩም በዛ ሰዓት እዚኣ ግና ሓደራ ይብለኩም ንጎይታ ኢየሱስ ክርስቶስ ነቲ ናቱ በጃነት ዘይተቐበለ ሰብ እንተደኣ ኣሎ ኮይኑ በዛ ሰዓት እዚኣ ኣነ ጎይታዬ ኣብ ቅድሚኻ ይመጽእ ኣለኹ ሓጢኣተኛ ምዃነይ እመን ኣለኹ ኣብ ቅድመይ ብርእሰይ ወላ ሓንቲ ካብ ቅድሚኻ ዝቕርበኒ ዘብህግ ነገር የብለይን እቲ ብወድኻ ብኢየሱስ ክርስቶስ ጌርካ ዝኸፈልካለይ ዋጋ ንዕኡ ግና ይቕበሎ ኣለኹ ንጽባሕ ኣይጽበይን ሎሚ ክገብሮ እየ ክንብል ዕድመ የቕርበልኩም ምኽንያቱስ እታ መዓልቲ ምድሓን ሕጂ እያ ኣምላኽ ይባርክኩም ኣብ ዝተፈላለየ ክፍለ ዓለም ብምዃን ነዚ መደብና ትከታተሉ ዘለኹም ተኸታተልትና በዚ ሎሚ ዝተዋህበ መልእኽቲ ንክርስቶስ ኢየሱስ ከም ጎይታኹምን ናይ ብሕቲ መድሓኒኹምን ክትቅበሉ ፈቓደኛታት ዝኾንኩም ኣብ ዘለኹም ቦታ ብምዃን ምሳና ከምዚ ብምባል ሓቢርኩም ክትጽልዩ ትኽእሉ ሓቢርና ንጸሊ ሰማይን ምድርን ኣብኡ ዘሎ ኩሉ ዝፈጠርካ ኣምላኽ ስለዚ ዕድል እዚ ኣዝየ የመስግነካ ኃጢአተኛ ምዃነይ ድማ የእምን ኃጢአተይን በደለይን ይቕረ ብምባል ክትቅበለኒ እጽሊ ንክርስቶስ ኢየሱስ ኣብ ድንግል ማርያም ከም ዝተወልደ ምእንቲ ኃጢአተይ ከም ዝሞተ እቲ ጽድቀይ ድማ ኣብ ሳልሰይቲ መዓልቲ ካብ ምዉታት ከም ዝተንስአ ናብ ሰማይ ከም ዝዓረገን ድሓር ድማ ፈርድ ከም ዝመጽእን ንኣምን ኣለኹ ከም ጎይታይን መድሓኒየይን ድማ ይቕበሎ ኣለኹ ስለ ዝተቐበልካኒ ድማ ኣመስግን ኣለኹ ኣሜን ስለምክትታልኩም እግዚአብሔር ይባርክኩም ብርግጽ እዚ ክወሃብ ዝጸንሐ ቃል ልብኹም ተረቲዑ ንጎይታ ኢየሱስ ክትስዕቡ ዝወሰንኩም ተወሳኺ መብርሂ ምእንቲ ክትረኽቡ በዚ ኣብ ስክሪን ተጻሒፉ ዘሎ ቁጽሪ ቴሌፎን ደው ኢልኩም ክትረኽቡና ትኽእሉ ኢኹም ኣብ ዝመጽእ መደብና ክሳዕ ንራኸብ ኣምላኽ ስኩላትና ይኹን ኣሜን